12:30 ኣጋ ምሸት ከም ወትሩ። እታ ብሌን ዓይነይ ኣማዕድየ ረኣኽዋ። ልበይ ኣብ ክልተ ተኸፈለ። ምስኪኖት ኣዒንተይ ንበይነን ኣንከርተታ። ነብሰይ ዝወዓየ ማይ ከም ዝፈሰሶ ደንዚዙ ተረፈ። ሰብሲ ከምዚ ላረኣኻዮስ ዓመታት እሞ ለለ ለይተውግዖ ለይትፈልጦ ብደንብስ ምፍታይ ይከኣል እዩ ኢልክን ትሓስባ? ካብ ኣተዓባብያ ጀሚሩ ምስ ካልኦት ኣጓላት ኣዋጊዐ ይኹን ንደቓይቕ ኮፍ ኢለ ብጣዕሚ እዩ ዘጨንቐኒ። ሕዚ ግን ኣብ ህይወተይ መጠኑ ወሲኹ ህይወተይ ከካፍላ ዝደለኹ ጓል ሄዋን ስምዒተይ ክገልጽ ኣይከኣልኩን። ከምዚ ሱቕ ልብል ሰብስ በቃ ብጣዕሚ ሓሪፍ ሰብ ከም ጎበዝ እወ። ይውሰድ ነገር እኒኦ። ለካ ደስታ ደቂ እዩ ዘየህርስ ዝመስለኒ ነይሩ። ናይ ፍቕሪ ደስታ ኮፍ ኣቢሉ ኣሕደረኒ። እሺ። ኣዒንተይ ከም ዝመርቀነ ሰብ ተጎልጒሉ ወጹ። እዞም ፕሌየር ዝበሃሉ ኣወዳት በቃ እንታይ ከም ለድለያ እዛ ጓል ብደንቢ እዮም ዝፈልጡ። ቆማሕ ስየለይለይ ኩሕለይቲ ብለይነይ ዓይነይ ፍቕረይ ብዘይ ብኣኺ ኣይነብርን ነገስተ ልበይ። ሰላማት፣ ከመይ ቀኒኹም ተኸበርኩም ተኸታተልትና? ሸዋ ሚድያ ፕሮግራምና እንሆ ጀሚሩ እኒኦ። ሎማዓንቲ ካባኹም ለባኹም ነብሎ ና ታሪክ ፕሮግራምና ኢና ሒዝናልኩም ቀሪብ መፂና ኒና። ለለኩም ኤክስፔሪየንስ ለስሕቅ ክኾን ይኽእል፣ ለሕዝን፣ ካባኹም ተቐቢልና ንሕና ደለ ንመያየጠሉ ወይ መፍትሒ ንህበሉ ፕሮግራምና እዩ ክኾንና። ሼር፣ ላይክ፣ ሰብስክራይብ ላገበርኩም ቤተሰብ ምዃን ላ ኣይትረስዑ። ናብ ፕሮግራምና። ኣብ ልበይ ተሰሪቱ ዝለይለይ ቁመናኺ ዘይርሳዕ ኮይኑኒ ኣሎ። ዕላል ምስ ጸወታኺ ማሲነ ተደዊለ ክሓስብ ንፍቕርኺ ኣብ ደም ሰራውረይ ኣትዩ ዘለላ ወይኒ ምስልኺ። ቆማሕ ስየለይለይ ኩሕለይቲ ብለይነይ ዓይነይ ፍቕረይ ብዘይ ብኣኺ ኣይነብርን ነገስተ ልበይ። ብደርፊ ተጀሚሩ። 12:30 ኣጋ ምሸት ከም ወትሩ። እታ ብሌን ዓይነይ ኣማዕድየ ረኣኽዋ። ልበይ ኣብ ክልተ ተኸፈለ። ምስኪኖት ኣዒንተይ ንበይነን ኣንከርተታ። ነብሰይ ዝወዓየ ማይ ከም ዝፈሰሶ ደንዚዙ ተረፈ። ግን ድማ ተመስገን እዩ። ናይ ሎሚ ጣዕሞተይ ስለ ዝረኸኹ ልበይ ብደስታ ተመልአ። መለይ ከይደየ ከይደ ናበይ ኣይትሕተትኒ ዝብል ዜማ እናዜምኩ ንገዛይ ገስገስኹ። እዚ ናይ ዓመትን ፈረቓን ናይ ኩሉ ግዜ ተግባረይ እዩ። ኣብ ፍረ እንዳ ቡን ዓሚል ካብ ዝኾን ድማ ብኻሊእ ኣበሃህላ ዓመትን ፈረቓን ገይረ ኣለኹ። እታ እንዳ ቡን ካብ ምሕማይ ዘሊላ ተግባራተይ ኩሉ ዘስተብሃለት እያ ትመስል። 12:30 እንትኸውን ናይ ሳሙኤል ተዓገስ ደርፊ ከፊታ እቲ ጥዑም ቡና ተቋድሰኒ። ብሌን ዓይነይ ድማ ከም ወትሩ ኩሉ ግዜ ስራሓ ዓጽያ ብቲ ናይ ሰፈርና እንዳ ቡን ትሓልፍ። እዛ ልፎትያ ቆልዓ እያ ብሌን ዓይነይ። እወ። እሺ። ብኣዩ ኣቢልዋኒ፣ እሺ። ሸይምዋኒ። ልኡ እዩ ዝደርፍለ። እሺ። ኩሉ ግዜ ንነብሰይ ቃል ዘይኣተኹላ ሓዲረ ኣይፈልጥን። በል ሎማዓንቲ ንገራ፣ ኣዛርባ ዝብል ቃል ኩሉ ግዜ ኣብ ውሽጠይ ኣሎ። ኮይኑ ግና መዓልቲ ካብ መዓልቲ ኣዋርሕ ኣቑጺሮም፣ ኣዋርሕ ድማ ዓመታት ካብ ዘቑጽሩ ጸኒሖም እዮም። ኦኬ፣ ዝኾነ ይደርፈላ ኣሎ፣ ገና ኣይነገራ እዩ ጭራሽ። ዓመታት። ኣይነገራ። ዓመታት። ኣነ ኣይከኣልኹን። ብንግኡ ምስ ፈጣሪየ ከዋግዕ ኢለ ናብ ቤተ ክርስቲያን ገስገስኹ። ኣነ ባዕለይ ኣይኮንኩን፣ ደኺምኒ። ማይ ከም ዝሰኣነ ዛፍ ደሪቐ እየ እኒኦኹ። በይዛኻ ኣእምሮይ ኣረጋግዓዮ፣ ልበይ እውን ፈውሰኒ፣ ጭንቀተይ ኣርሕቐለይ ኢለ ጸለይኹ። ኣማረርኹ። ጫማይ ሒዘ ኣብቲ በሪ እንትበጽሕ ብሌን ዓይነይ ብቕድመይ ሓለፈት። ሕልፍ ኢላ። ንዓመታት ተዓጽዩ ዝነበረ ልሳነይ ሳሪ ኢሉ ተኸፈተ። ኣቤት ክትብል ንመጀመርያ ግዜ ድምጻ ሰማዕኽዎ። ድሕሪ ዓመታት። ዓመት ይፈረቓ ይጨርስ። ጸሎት ብሻዕ ተሰሚዓ። እሺ። ይገርም። ድምጻ ኣዕዋፍ ሰማይ ዘውርድ እዩ ዝመስል። ሰላም፣ ደሓን ዲኺ በልኽዋ። ልበይ ማንታ ማንታ እናወቕዓ። ከም ዝሓልፍ ሓሊፈ ናብ መንገዲ ገዛ ኣፋነኽዋ። ልበይ ብደስታ ሰማይ በጺሓ ተመለሰት። ኣይተሓደር ዝሓደርኽዎ። ለካ ደስታ ደቂ እዩ ዘየህርስ ዝመስለኒ ነይሩ። ናይ ፍቕሪ ደስታ ኮፍ ኣቢሉ ኣሕደረኒ። እሺ። ኣዒንተይ ከም ዝመርቀነ ሰብ ተጎልጒሉ ወጹ። ኮፍ ኢሉ ሓዲሩ። ድምጻ ሰሚዑ። ኦኬ። ገዛይ ዓጻጽየ ልክዕ 12:30 ምስ ዓርከይ ኣብቲ እንዳ ቡን ትጽቢት ጀመርና። ለለ ክትሓልፍ ማለት እዩ። ብሌን ዓይነይ ሰዓታ ኣኺሉ እንዳሓለፈት ሰላም በለትኒ። ልበይ ከም በረድ መኸኸ። ሳሪ ኢለ እንዳፋነኽዋ ልሳነይ ግን ተዓጽዩ ተረፈ። ኣዒንተይ ኣብ ኣዒንታ ተተኺሉ በሊ ቻው ኢለ ናብ ዓርከይ ተመለስኹ። ከይናገር? ከይተናገረ። ከመይ ነይሩ በለኒ ብዝተሃንጠወ ድምጺ። ኣየዛረብክዋን ግን ኣፋንየያ። እሱ ድማ እስቲ ናይ ድፍረት ለክኾነካ ሓደ ሓደ ክንብል ናብቲ እንዳ መስተ ኣተና። ጽንሕማ ዶ ሃይልዋይ? ሱቕ ኢሉ ድዩ ፋኒዋ? እዚ ኩላይ መንገድስ ምንም ኣየዋግዑ እዩ። በቃ ከም ዝደለዮ ኣየዋግዓይ። እሺ። በቃ ጸጥ እዩ ኢሉ። ለይ መግናይ መሕሾ። እውነት። ዝዓርኪ ይገድድ ድፍረት ክኾነካስ ሓደ ክልተ ንብል እያ። እሺ። ነይ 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 ብዝብል ደርፊ ቀወጥናዮ። ማዕጾ ናይ ገዛይ እውን ለያቡ ነይ ነይ እናበልዎ ሓደሩ። እንታይ ደኣ እተን ብኽንደይ ረሃጽ ዝዓደግክወን ቲቪን ምድጃን ተሰሪቑ ሓደረ። ይኹን። ካብ ኩሉ ኪሳራ ኮይኑ። ኪሳራ። ይኹን ንጽቡቕ እዩ ብምባል ነቲ ጽሉል ልበይ ኣጽናዕናዕኽዎ። ብቻ ን3 ኣዋርሕ ምስ ብሌን ዓይነይ ብምርኻብ ግዜ ኣሕለፍና። ግን እቲ ዓብዪ ችግር ልሳነይ ክንድቲ ልበይ ኣይተኸፈተን። ተራኺብና ክሳብ ንፈላለ 10 ቃላት እውን ተበዚሐን እየን። ብሌን ዓይነይ እንታይ ከም ዝረኸበት ሎማዓንቲ ክንራኸብ ኢና ቆጸረትኒ። ብሰዓተይ እውን ተገነኹ። ነገር ነጥያ። ብሌን ዓይነይ እንታይ ድዩ መሲልካ ኢላ ጀመረቶ። እቲ ዕጽው ልሳነይ ድሮ ኣብ ምፍልላይ ኣብጺሑ ቻው ዳሕና ኩን ኢላ እቲ መድረኽ እውን ዓጸየቶ። እንታይ ማለት እዩ እዚ? ክርእየካ ይደሊ ኢላቶ? ክርእየካ ይደሊ። ኦብቪየስሊ እንድሕር ምንም ለየዋግዓ ከቢድ እዩ። ያ ግዴታ እዩ። ካሊእ ነገር ኣይትሓስስ። ኣብ ደስታይ ነይ ነይ እንዳበልኩላ ዝሓደርኩ እንዳ መስተ ኸይዳ ልበይ ብፍቕራ ኣዲዳ ኸይዳ ከለዋ ናይ ፍቕሪ ዕዳ ደራሲ ነገር ለይ ነይሩ። ዝብል ተኸፊትለይ ኣብቲ እንዳ መስተ ተኣዚኸ ሓደርኩ። ብኡ እውን ኣይብቅዐን። እንደገና መሴ ዓንጻ ዓንጻ ነቲ መስተ ኮይኑ ስርሐይ። 2 ፈረቓይ ናይ ምሸት ድማ ናብ እንዳ ሳራ መንበሪ ገዛ ኣምራሕኹ። ኣንኳሕኳሕኹዎ። ኣይሓፈርኩን ኣንኳሕኳሕኹዎ። ብሌን ዓይነይ እቲ በሪ ከፊታ ብድንጋጸ ደሪቓ ቀረየት። ሓቃ። ከም ገዛ እንዳቦይ ናብ ሳሎን ቀጥ ኢለ ኣተኹ። ኩሉ ስድራ ፍጠጠ። ጓልኹም ኢለ ጀመርኽዎ። እንታይ እዩ ክበሃል? ናይ ፍቕሪ ፍከራ ድዩ ሽለላ ድዩ ቱታ ኢለ ብዙሕ ዝዝረብ ዘይዝረብን ተናጊረ ወጻኹ። ኮይኑ ግና ልወለዳ? እወ፣ ኣብቲ እንዳ ወለዳ ኣትዩ። ኣብዚ ከፊቱልዋ? እወ፣ ከፊቱሎ። እማ እንታይ ድዩ እሺ። ኮይኑ ግና እዚ ዝሰምዖ ዘለኹ ኩሉ ብናይ ከይቢ ዓርከይ ኣንደበት እዩ። ንግሆ ካብ ምድቃሰይ ምስ ተልዓልኩ ዘርድአኒ። ሰኺሩ እዩ ነይሩ ኣየስታውሲ። ምንም ከ ኣየስታውሰይ እሱ። ሰኺሩ ለ ነይሩ ኣየስታውሲ። እሺ። ምስ ተናገረኒ መሬት ተኸፊታ ተትውሕጠኒ ኣይምጸላእኹን። ብስርሐይ ብጣዕሚ ይሓፍር። ካብ ኣተዓባብያ ጀሚሩ ምስ ካልኦት ኣጓላት ኣዋጊዐ ይኹን ንደቓይቕ ኮፍ ኢለ ብጣዕሚ እዩ ዘጨንቐኒ። ሕዚ ግን ኣብ ህይወተይ መጠኑ ወሲኹ ህይወተይ ከካፍላ ዝደለኹ ጓል ሄዋን ስምዒተይ ክገልጽ ኣይከኣልኩን። እዛ ቆልዓ ብጣዕሚ እየ ዝፈትያ። ክስእና ይደሊ። ከመይ ገይረ ናይ ባዕለይ ክገብራ ይኽእል? ኣማኽሩኒ። በዓል ታሪክና እዚ ይመስል። ኣጸሓሕፉ ብጣዕሚ ደስ ዝብል። ብጣዕሚ። ዝኾነ ስእላዊ። ትሪኣ ኢኽን ዶ ዝበዝሕ ግዜ ለይናገር ሰብሲ ወይ የሆነ ስእሊ ይሙክር እዩ ወይ ለድርሰት ነገር በቃ ኣብ ጽሑፍሲ ብጣዕሚ እዩ ጎበዝ። ሓሳቡ ክገልጸሉ ዝኽእል መንገዲ ሲ ወይ ብጽሑፍ እዩ። ሓቂ ሓደ ሓደ ሰባት ተናጊሮም ዘይክእሉ ብቴክስት ብጣዕሚ ዘዋግዑ። እዋ። ከምኡ ዓይነት ይመስለኒ ሰብ እዚና። ድርሰት ኢቨን ኣጸሓሕፍኡ ብጣዕሚ እዩ ደስ ዝብል። ለዚ ዝጸሓሕፋ ክምክር ነይሩ ወይ ኢለ ይሓስብ። ኣነስ እርግጠኛ እየ ኣባላሽየሉ እየ። እወ። ኣባላሽየሉ እየ ኣነ በእርግጠኝነት። ቴክስት ይቐለካ እኮ ሓደ ሓደ ግዜ ወዶ ክኸብደካ ተሎ ግን ላብ ታሪክና ንምለስ ተለና ለለ ሰብሲ ከምዚ ላረኣኻዮስ ዓመታት እሞ ለለ ለይተውግዖ ለይትፈልጦ ብደንብስ ምፍታይ ይከኣል ኢልክን ትሓስባ? ጥዕና እኒኦ እዚ ነገር? እወ። እሱ ኢሉ ዝሓለፈ ሰብ ኢኺ እኮ ትርእዮ። እንታይ እዩ ይሓስብ? ኸዛ ኣነ ራሂልስ እንታይ ኢኺ፣ እንታይ ትደሊ፣ እንታይ ትጸልኢ ምናምን ለይፈልጠክስ። ሓሲቦ ኣስተንቲኑ ንመጽእ ፍቕሪ እኮ የለይ። ክህሉ ይኽእል እዩ፣ ኣይ ኖው። ቢልድ ጓል መን እያ፣ ይግበር። ወዲ መን እዩ፣ ኣጽኒዕኹም ምናምን ቢልድ ይግበር እዩ። ግን ሪኦ፣ ዝበዝሕ ሰብ ሪኦ እዩ ለፍቅር። ኖ፣ ኖ፣ ርኢኻ ባይ ዘ ወይ እንታይ እዩ፣ ወይ ላይክ ኢኻ ትገብር ወይ ይሙቸየካ ኣድኒቕካ ወይ ክትሓልፍ ትኾን ኣድኒቕካ እዛ መጠና እኮ እያ ትፈላለ። ኣድኒቕካስ ናብኣ ትሓልፍ። ብምልማድ እዩ ዝመጽእ ኢለ ይሓስብ ኣነ። ተግንዮ እሞ እዚ ሰብ ምሳይ ማች ይገብር ድዩ የለ ኢልካ ኣተሓሳስብኡ ትሪኦ ነገር እኒኦ። እሱም ዝረእኻ እዩ ድሓራ ፈትዮ ልበሃል እምበይ ብሉክ ብቻ ልመጽእ ፍቕሪ ልመስል ነገር እዩ ይመስሎም እዩ፣ ግን ላጸንሐ ፌድ ልገብር ኣሎ። ንፍቕሪ ለጀምረና ዋና ስቴፕሲ ምርኣይ እዩ። እወ፣ ግን ፍቕሪ ኣይኮነ እሱ ኢለ። ንዓይ ንፍቕሪ ሒዝኒ በይዛ ከገላግልኒ ኣትሓልፍክሎ። ኣሕሊፍለይ ዝቆልዓለ። ጸንሐ። ምክንያቱ ቁንጅና እዩ ፈትዩ እኒኦ። እዚ ቁንጅና ኣብ ለየለሉ ሞመንት እዚ ሰብ የለይ ማለት እዩ። እዚ ለለ ፍቕሪ ክኾን ኣይኽእል ኢለ ዝሓስብ ኣነዋ። እዋ። ፐርሰናሊ መጀመርያ ላይክ ኢኻ ትገብር፣ ሪኢኻዮ ወይ ደስ ክብል ትብል ኢኻ። ደስ ክብል ኢልኺ፣ እዚ ደስ ዝበለኪ። Of course። ሪኢኻዮ ክስሕበካ እኒኦ። እዚ ደስ ዝበለኪ ግን ካብኡ ሓሊፉስ እዚ ሰብ ትረኽብዮ ትደሊ እሞ ብኡ ልክዕ ለለ ጸባዩ ክትፈልጢ ትሙክሪ። ግን እኮ ራሄላ፣ እዚ እኮ ክፈልጣ እኮ ኣይሞከረን። በቃ እኮ የወዳ ቡና ኮፍ ኢሉ ዓመት ዓመት ስትሓልፍ ተላ ሲርያ። ዓመት ይፈረቓይስ ኢንቨስት ገይሩ እኒኦ ኣብዛ ሰብ እዚኣ። ኣይፈልጣይ። ጽብቕቲ ትኾን ትኽእል እያ። ምስኡ ማች ክትገብር ትኽእል፣ ከይትገብር ትኽእል። ግን እሺ ርእይዋ፣ ፈትይዋ ምናምን። ምፍታይ እኮ ጽቡቕ ሰብ በቃ ልኾነ ደስ ልብል እኮ ክህሊ ይኽእል እዮ። እዚ ታቱ ደስ ይብል ምናምን ነገር እኮ ትብል ትኽእል ኢኻ። እዚ ችግር እዚ ኣብ ምንታይ ድንዮ ኣስልየ? ስለ ረኣያ ርእይዋ ኣፍቂርዋ ችግር የለን ኣብዚ። ርእዩስ ከፍቅር ይኽእል እዩ። ምፍታው ሲ ካሊእ እዩ። ምርኣይ እሺ ርኢኺ ከምዚ ስኢልኪ ክትፈትዪ ትኽእሊ ኢኺ መልክዕ ኖ። እዚ ካሊእ ዓይነት ምፍታይስ እኒኦ። እዚ እኮ ኣብ ካሊእ ነገር እኮ እዩ በጺሑ እኒኦ። በቃ እሺ ትብለኒ እኒኦዋ ምናምን። መስተ ሰቲኻ ዳ ወለዳ እስካዕ ምኻድ እኮ እዩ በጺሑ እኒኦ እና ብጣዕሚ እዩ ፈትይዋ እኒኦ። ሪኢኻ ላይክ ትገብር እሞ። ኣይ ቲንክ ኢማጂኔሽን እዩ መስለኒ። ድሕሪኡ ግን ኣናጊርዋ ናያ ፐርሰናሊቲ ምስ ረኣዮ እዩ ናብዚ ምፍቃር ዝበሃል ደረጃ ለ ትበፅሕ። ትኽክል። ምክንያቱ እዚ ኢትስ ቱ ማች። ኢልካ ብምርኣይ ብቻ ሓደ ዓመት ይፈርቓይ እዛ ሰዓት እሱ ዝሓለየ ደፊሩ ስለለይጠየቓ ዝኾነ ግዜ ስለቃፀለ እዩ። ስለለየዕበዮ እወ ላብዚ ዝሓለፈ ስቴጅ ኣይኸደ። እሳ እዛ ናይ መጀመርያ ስቴጅ እሳ እያ። ፈሊጥዋ ገለ በቃ በቃ ብጣዕሚ ልኡ ትኾን ጓል ከም ዝኾነት ኣሚኑ እኮ ዝኹሉ ዝምገበረ በቃ ልግበር ለነገር ግን ብምርኣይ ብቻ ገና ልኡ ትኾኖ ድያ ኣይትኾኖ ኣብ ህይወቱ ገና ፊት ትገብር ድያ ኣይትገብር ኢለ ይፈለጠለ ዝኹላይ እንትን ምግባሩ። ዓመት ይፈረቓይ። ዓመት ይፈረቓይ። ኣስምራለይ። እንታይ ገሪሙኒ ዓመት ይፈረቓይ ኢለ ኣብዛ ዳ ቡና እኒ ኣብዛ ዳ ፍረ ዳ ቡና ኣብኣ ኮይኑ ይፅበያ ብኣያ ትሓልፍ እዛ ጓል። እወ። ክብለኪ መጀመርያ ምስ ፈለጣ እኮ ከይትምችዮም ትኽእል እኮ እያ እንድሕር ከምኡ ኮይኑ። ግን ሰብ እዚ በቃ ብዓይኑ ወዲእዋ እኒኦ በቃ ኣፍቂርዋ እኒኦ በቃ ናተይ ክገብራ እኒአኒ ኢሉ እዩ ወፂኡ። ካብ መጀመርያ ፈትይዋ እኒኦ ከነ ምሉእ እንትና። ዋላ እዛ ሰብ እዚኣ እኮ ሕማቕ ባህሪ ኣይኮነስ በቃ ናይ ትኾን እኒዋ። ተቐቢልዋ እኒኦ። ቀፀለለ እዚ ነገር እዚ ማለት እዩ ድሕሪ ግዜ ፊድና ምግባር ዕድል ብጣዕሚ ክውስኽ ነይሩ። ክብለኪ ዋላ እሺ ኢላቶ ምቐፀሉ ነይሮም ሲ ፊድና ምግባር ዕድል ምክንያቱ ሰባት መልክዕ ተቐያያሪ እዩ። እሺ ትበለኒ እኮ ኢልና መርሲዋይ መወዳእታስ ናየ ክትኾንሲ ኣማኽራኒ እኒኦ ስቲልስ እኒኦ እዩ የቆረፀ እዩ። እሱማ ባህላይ ኸዚ ኣብኡ ተናዲዳ ድላ ስታፊ እኒኦ ኢለዮ ቤተሰባ ስለዝተናገረ ግን ኢቭን ናብ ሓሪፍ ደረጃ በፂሖም ብላ ፊድና ምግባር ዕድሉ እዩ ክብለኪ መጀመርያ ሬዋ ተሞቻቶ እኒኣ ዶ በደንብ ይፍለጣ ደንብ ክፈልጣስ ይሞክር ምሳኻ ፊት ልገብር ልገብር ሰብ እኮ እኒኦ ብጣዕሚ ብዙሕ ዶ ተጋኒኻ ዝምልማድ ልበሃል ደረጃ ዝተበፅሕ እኒኤካ ኢቭን ለብዚ ምፍቕቓር እምበይ ወይ ፊት ካብ ፊት ሓሊፉ ካብ ፊት ቅድሚ ምብፅሖም ሲ እሱ ሲ ኣይተናገረኝዮ ብለይ ምንጋርስ ንኾነ ችግራት ተፈጢሩ እኒኦ። ሓደ ዝና ኮንፊደንስ ብምስኣን ኸዚ ብዙሕ ነገር በፂሕዎ እኒና ህንድዚ ሉዝ ከገብረኪ ይኽእል መዓት ነገር ከበላሽየልኪ ይኽእል ኣብ ህይወትና ህንደይ ንሃምኡ ተፀቢኽኖ ነይርኽን። ባይ ዘ ወይ ኮንፊደንስ ኮሚኒኬሽን ስኪል ከምዚ ቦታ ኣይንህቦም ግን ኣብ ትምህርቲ ይኹን ኣብ ስራሕ ቦታ ይኹን ሓደ ግዜ ስኢልካ ብድግ ኢልካ ዝስራሕ ነገር ኣይኮነ። ካብ ቁልዕነትና ጀሚሩ ላተሃነፅናዮ ንመፅእ ነገር እዩ እና ኮሚኒኬሽን ስኪል ከም ቀሊል ንሪኦ ግን ብዙሕ ዋጋ እንደገና ይኽፍለና እዩ። ዋላ ኩላትና ልመፃናሉ መንገዲ እሞ ንርአዮ ፕረዘንቴሽን ወፂና ከመይ ነቕርብ ነይርና ንፈርሐሉ ኩነታት ነይሩ። ወረቐት ቀጥቀጥ ኢሉ ነይሩ ይረአዩ። እኮ ትፈልጠኒ እያ ብደንብና ካብኡ ግን እሱ ልምስትኽኻል ከ ህንዲ ምንታይ ንኸድ ነይርና እንታይ እንታይ ንገብር ነይርና ንባዕልካ ብዝተፈላለዩ ነገራት ምፍታን ምንም ማለት የኾነ ኢልካ በቃ ብቻ ግዜ የድሊ እዩ። ከምዚ ቢልድ ትገብሮ ነገር እዩ ብሓደ ግዜ ልመፅእ የኾነ። ናዚ ሓውና ታሪክ ላ ኣብ ሪሌሽንሽፕ ኮይኑ እዩ በቃ ሓሳቡ ክገልፅ ይኽኣለ ሓሳቡ ለይገለፀ ለላ ሓቃ እያ። ምንም ኸይዱ እንድሕር ዴት ኣብ ዝገበረቶ ግዜ ጉሉ እንድሕር ኣመን ኩሉ ነገር ሲ ሰብስ ክኣምነሉ ትፅበ ኣለኻ ማለት እዩ እኮ። ሕዚ ዝኾነ ኣቕሓስ ሴልስ ምናምን ዝበሃሉ እኮ መጀመርያስ ኣሚኖምስ ከእምኑኹስ ክኽእሉ እኒአዎም ዶ። ተጠቀምቲ ክኾኑ ካብ እዮም ባዕሎም። ኣነጋግርኦም ኢኺ እዛ ኣቕሓ ፅቡቅ ይኹን ሕማቕ ብዘየገድስ ማለት እዩ። ካብዚ ናይ ኣነጋግራ ኢኺ እስኺ ክገዝእ ዶ ኣይገዝእ ኢለ ዝብል ነገር ተኣኪ ካብዚ ናይ ኣቕሓ ጥቕሚ ይልቅና ሓደ ግዜ ምንጋር ብጣዕሚ ጥቕሚ እኒአዎ ኢለ እየ ዝሓስብ። ኮንፊደንስ መጀመርያስ ንባዕልኻ ብልረኻዮ ቁፅሪ እዩ። ብዙሕ ግዜ ተናጊርናዮ ኢና እዚ ሰብ እስኻ ብባዕልኻ ብትሪኦ ኣንግል እዩ ዝርእየካ። የመና ጉረኛ ለ ክኾኑ እኒአዎ ምናምን ይኾነ ግን በቃ ኤክስፕረሲቭ ነገር ንፈቱ ኢና ምግላፅ። ኣብ ሕድሕድ ነገር ግዴታ። ኢቭን ኣብ ትምህርቲ ይኹን ሕዚ ፕሬዘንቴሽን ዝኾነ ተለማሚድኻ ተዘጋጂኻዩ ልመፃኻ ነገር ከመይ ተቕርቦ እዩ ዶ ኣብ ስራሕ ሕዚ ሴልስ ፅቡቕ ኣብነት ይኸልዒልኺ። ብደንቢ ሃመይ ጌርካስ ልሰብ ተእምን እዩ። ፅቡቕ ምዃኑ ዘቕሓኮ ይፈልጦ እዩ፣ ግን ህንዲ ምንታይ ርሕቐትኻ ከይድካስ ተርእዮ ትኽእል እዚ ሰብ እይዎ ዶ። ኮሚኒኬሽን ስኪል ሀዚ ኢቭን ማሕበረሰብና ባዕሉ ሲ ኩላትናስ ልቢ ኢልና ይንህወይ። ሀዚ ኣብና ስራሕ ቦታታት ልተወሰኑ እኒኦ ልገጥሙኒ ኣነ ፐርሰናሊ ሀዚ ብጣዕሚ ጎበዛት ብደንቢ ሰብ ከረድኡ ልኽእሉ ሰባት ክቕመጥሉ ልግብኦም፣ ግን ከምኡ ዓይነት ሰብ ለይ ምቕማጡ ምንም ኣገልግሎት ለየግናኻ ትምለሰሉ ኩነታት እኒኦ። ኣብ ብዙሕ ቦታ መንግስታዊ ይኹን ለይ መንግስታዊ ትካል ማለት ኢና። ኮሚኒኬሽን ስኪልና በቃ እንትን እዩ፣ ናብ ምምሃርና ደረጃ እዩ። ካብ ህይወት ይኹን ካብ ትምህርቲ ይኹን ንመሃረሉ ልክዕ ሀመይ ኮሚኒኬት ንገብር ለሲ ምሳና እዩ ክዓብል ኣለዎና። ኤክስፒሪየንስ ብዝወሰድክ ቁፅሪ ላ ሞር ኮንፊደንስ ክናወስኽ ይኽእል። እወ፣ ምስ ፋሚሊ ይኹን ምስ ገዛኺ ይኹን ኢቭን ምስ ውላድኺ ይኹን፣ ዓቢኺ ባዕሉ እኮ ንውላድኻ ሀመይ ኢኻ ትሪት ትገብር፣ እንታይ ኢኻ ተምህሮ፣ እንታይ ኢኻ ትናገሮ፣ ሀመይ ኢኻ ተረድኦ። እና ኮሚኒኬሽን ስኪል ብጣዕሚ ክነዕብዮ ለለና ነገር እዩ፣ ግን ኣይንሰርሐሉ እዩ። ባዕልና ከምዚ ኖቲስ ጌርና ኢና ክነስተኻኽሎ እኒኤና ኢልና ኢና ንሰርሕ እምበይ ካብ ቆልዑ ልበይኑ ትኹረት ኣይበሃወይ። ነገር ድዩ ግን ሃመይ እዩ? ኣተዓባብያና ለሲ ከምዚ ዝበዝሕ ግዜና ሓበሻ ፋሚሊ ተሪእኹን ሱቕ ልብል ሰብስ በቃ ብጣዕሚ ሓሪፍ ሰብ ሃም ጎበዝ እወ። ይውሰድ ነገር እኒኦ። እና ሰባት ብዙሕ ግዜ ክናገሩ ተለውስ በቃ ከምዚ ሕማቕ ወይ እንትን ልክበሃሉ የብለይ ዝኾነ ልብሃዊ ዕረፍቲ ትበሃል እምበይ እንደውም ስርዓት ከምዚ እንትን ለይብልኺ። ዝኾነ ውሳኔ ሓሳብ ትገልፅ ተሊኸ ኳስ ደገ ፅሕ እዛ ጓል ቆልዓ ኢኻ። ስቕ ምናምን ኢኻ ትበሃል ምናምን። ሕዚ ናብ ውጭ እኒኦ ዶ ገዛ ኢቭን ክቕይሩስ እዚ ቆልዓሲ እዚ ዝቕይርዎ ገዛስ ይደልዩ ድየ ይደልዩ ኢቭንስ ሓሳቡ ይጥየቕ እዩ። እና ድሕሪኡ እሱ ክስማዕማዕ ከሎ እዩ ልኾን። ሓደ ሓደ ናብ ውጭ ዝበዝሕ ነገራት ለ እኒኦ እዩ እስካብ ዲስሪስፔክት ምግባር ምናምን፣ ግን እዚ ናይና ኣጠዓዒምና ክነኸዶ ተለና ግን ብጣዕሚ ዝጠቅም ነገር እዩ ኢለ ይሓስብ። ላኪ ሓሳቦም ክገልፁ ምግባር እንተለይ ወይ ደለይ ወይ ሓደ ሓደ ግዜ እኮ ጥቕዓት ኢቭን ላበፅሖም ሰኣን ምንጋር ማለት እዚ ሪሌሽንሽፕ እሱ ምስ ፋሚሊ ቢልድ ሰኣን ለይምግባሮም እዩ እኮ እዚ ነገር ልቕፅል ወዶ። ምክንያቱ ክናገሩ ላይ ይኽእሉ እዩ። ጌጋ ኣብ ልዕሊ ጌጋ። ከምዚ ስቆል ዘይምልከተካ ቆልዓ ከምዚ ይኾነ ይገብር ምናምን ላተባህልካ ኢኻ ትዓቢ። እንደውም ዝኾነት ኣብ ሶሻል ሚድያ ታክሲ ተሳፊራሲ ወራጅ ልለይ ምባል ማለት እዩ። ብጣዕሚ ካብ ምስካፋ ዝተለዓለ ወራጅ ልለይ ማለት ወራጅ ዝብል ሰብ እስካብ ልህሊ ድረስ ትኸድ ማለት እዩ። ዘኸላ ባዕላ ኢላ ትነግር ማለት ሰብ ኮንፊደንስ ካበይ ኢሎም ዘሎ። ኣነ እኮ ኢቭን ወራጅ ምባል ከምዚ በቃ ተሰከፈት ሲ እስካብ ኔክስት በቃ ወራጅ ዝብል ሰብ ምስ በለ እያ ወሪዳ። ዝኾነት ቀልዲ ለኮ ነይራ። ቁም ሳጥና ንባዕላ ሰንኳሕካ እያ ትኸፍት። ቀልደይ ትውሰድያ። ሓሰብያ ነይርካ። ምንጋር ለይምኽኣል ኢቭን ዝሰምዐና ነገር ምንጋር ካብ ለይምኽኣል ብጣዕሚ ህይወትካ ዋጋ ዘኽፍል ነገር። ሶሳይቲና ባዕሉ እዚ ሓሪፍ ነጥቢ ኣልዒላ መርሲና። እዚ እኮ ድንን ኢሉ እዩ ልኸድ ምናምን ብጣዕሚ ጨዋ እዩ ማለት እዩ። ጨዋ ምዃን ፅቡቕ እዩ፣ ግን ዝንህዎ ለለና መለክዒ ኸ ትኽክል ድዩ? ሕዚ ዝሓውና ምስ ኣጓላትስ ልደቃይቕ ባዕሉ ኮፍ ተይለስ ይጨንቀኒ ይብልና እኒአው። ከምዚ ዓይነት ሰባት ብዙርያና ባዕሉ ተወሰኑ ንፈልጦም ሰባት እኒአውና። እዚ ነገር እዚ ጥዕና ይኾነ ክውገድ እኒአዎ። ካብ ብግዜ ፍቕሪ ሂደት ሓሊፉስ ኣብ ህይወት ኣትዩ ለሎ እዚ ነገር እሱ ብዙሕ ነገር ከባላሽዮ ይኽእል እዩ። ሱቕ ምባሉ። ቦታ እኒአዎ። ከኽፍሎ እዩ፣ ያ፣ ዋጋ ከኽፍሎ እዩ። እዚ እውን ኣብ ዝኾነ ቦታ ከይድና እኮ ግዴታኦም ላህለየ እዞም ሰባት ሰኣን ምንጋር ምኽኣልና ለይተፈፀመልና ንመፅእ ከም ዝበልኩ እዩ። ምናልባት ደፋር ምናምን ኮይኑ እኮ ክሰርሕሉ ይኽእሉ እዮም ዶ። ዝኾነ በቃ ልስከፍ ምናምን ሰብ ክርኢ ተሎ ግን ሓሳቡ ላይ ኣይገልፂ ላ ምንም ላይ በፂሕ ዓይነት ንዕቐት ስለልህልዮም ለ ኢቭን ለይተወደእልካ ትምለሰሉ ኢቭን እሱ ንምሽፋን ደስ ናብ መስተ እዩ ቀይርዎ። ኮንፊደንስ ንክህልየኒ ኢሉ ሲ ብመስተ ኣብ መስተ ተኣዚኹ ሓዲሩ እዩ ኢሉልና። ብመስተ ለለ ሓሰው እዩ ናይ ህንደይ ላይፍ። ካሊእ ኣነ ብጣዕሚ ለይርዳእኒ ጌጋ ኣብ ልዕሊ ጌጋ። እዚስ ምንም መድፈሪ ወይ ኣይኮነ። ሰባት ዝኾነ ብጣዕሚ ክናደዱ ተለዉ ወይ ኣብ መስተ ይሕበኡ። ክድሰቱ ተለዉስ በቃ መሐብኢ። ሰበብ እዮም ደልይዋ ዝመስለኒ ግን ኣነ በቃ መስተ ልሓሰዋ ይፀንሑ እሞ መስተ መስተ እና እዚ ወዲ እዚ ብጣዕሚ ዓብዪ ለለ ሰብ ሓሰብተት ሌለ ልሓሶስ እዩ። ኢቭን ናብቲ ዳቦ ብምኻድ ናብ ሳሎን ሕሰው እዮ ንዓርኪ ጌርኩም ሕሰብ እያ። ተመላሊእዋ ኮይኑ እዮም ሕሰውዮ። ፋሚሊ እያ እንታይ ክብልዋ ከም ልኽእሉ ዝኾነ ነገር ኣምፂእኽልና እያ ክትበሃል ወዶ። ወለድናስ ከመይ እዮም ልሓስቡ? ገና ጀመሩ ኢቭን ጀሚሮም ባዕሉ ቦይፍረንዳ ኮይኑ ከምቲ ትገብርስ ከቢድ ጥፋት የጥፍኡ። እንዴ ተፅርፍና ኣለኺ ትበሃል። እንታይ ገይርክዮ እምበይ ብሱርላ ሓሲኹዮ ዲኺ ኣብ ገዛ ክመፅስ? ገይርክዮ ኢልክ ላና ኣድፊርክና ኣፅሪፍክና። እወ ምስ ክብሪ ዝተተሓሓዘ ነገር ማለት እዩ። ከሶም ከምኡ ዓይነት ሰብ ኣይኮነ እዩ ዝመስሎም። እንታይ እዩ ኮይኑ ሰይብሉ ኢና ብይቅርታ እዩ ክጅምር ለለዎ በዓል ታሪክና። ጌጋ እዩ እሱ ከስተኻኽል ዝኸደሉ መንገዲ ለ ጌጋ እዩ። እዚ ነገር እዚ ግን በቃ ኮሚኒኬት ምግባር ክለምድ እኒአዎ። ዋላ በቃ ከቢድ እዩ ክኾኖ ንመጀመርያ እኮ ኩሉ ነገር ክትጅምር ተለካ ይኸብድ እዩ፣ ግን ክጋፈጥ እኒአዎ። ብምግፋጥ ኢኻ ወደ ትጅምር። ትፈርሖ ነገር ትጋፈጦ ካብ ብምሻሻ ይኾነ። ዋላ ላተጋግኻለስ ይጀምር እና ኢቭን ዓብ ዓመት ይፈራቐ ከም ንፈትወካስ ኣይትፈልጥ እዛ ሰብ እዚኣ። ኣይነገራያ። ካሊእ ለለሲ ኣጓላት እንደገና ማለት እዩ ሞርስ ደፋር ወዲ እዩ ኣትራክት ዝገብረና ወደ ሓፋር ወድስ ሞር እንትን እዩ፣ ግን ኣብ ዝኾነ ታይምስ ክጋፈጠላ ዝኽእል ምዃኑ ሲ ከእምና ክኽእል እኒአዎ። ዝኾነ እኳ ንኣብነት ሲ መርሲ ኣይ ሓሻዊት እያ እናተባህለ ተሰሚዑ ሲ ኣይ ንሳ ከምዚ ኮንቲ ኢሉስ ክከራኸር ክእል እኒአዎ። ካሊእ ይቕረስ ፋሚሊኡ ኢቨን ፋሚሊኡ ሲ ዝኾነ ካብ ዝኾነ ችግር ክፍጠር ተሎስ ናዩ ኣቋም ርእዩ እዩ ክለኣኽለካ ክበለኪ ከንዕቐኪ ዝኾን ወዶ። ስለዚ መጀመርያስ ዝኾነ ደንቢ ልጋፈጠልካ ሰብስ ክኾን እኒአዎ። ውሽጡ ምንም ይሕሰብ እኮ እዚ እኮ ቅኑዕ እዩ፣ ሕማቕ ኣተሓሳስባ እኮ የብሉ፣ ግን ሰኣን ምንጋሩ ግን ብዙሕ ነገር ሃምለምልጦና ኢቨን ጓለ እንደውም ሓደ ሓደ ግዜ ኣጓላት ሰኣን ብጣዕሚ ኤክስፕረሲቭ ሰብ ከምዚ ልገልፅ ሰብ ካብ ምፍታና ዝተላዕለ ኣብ ሕማቕ ሰብ ንወድቀሉ ለ። ብዙሕ ግዜ ከምኡ ኢና። ምክንያቱ እዞም ፕሌየር ዝበሃሉ ኣወዳት በቃ እንታይ ሃምለድለያ እዛ ጓል ብደንቢ እዮም ዝፈልጡ። ስለዚ እዚ ናብ ማን እኮ እዩ ፈትይዋ ዶ ክናገር ስለለይከኣለ እየ ግን እያ እቲ ግን ምንም ያን ያህል ከይፎተያ ግን እንታይ እንታይ ትደሊ እንታይ እንታይ ምናምን ካብ ምፍላጡ ልወስደን ቦታታት ልገብርዎ ኢንቨስትመንት ግን እዛ ጓል ኢቨን ልክትሰሓሓትስ ይገብራ ኢና። ሓደ ግዜ ኦፍ ኮርስ ተናጋርነቶም ኣብ ሕማቕ ነገር ተጠቐምዎ ይኾነ፣ ግን ኣትሊስት ንባዕሉስ ክገልፅ ዝኽእል ሰብ የለ። ብደንቢ። ውሽጥኻ ለሎስ ክገልፅ ዝኽእል ሰብ እኮ ፈሊጥካዮ ኢኻ ወዶ ኦኬ ከምዚ ከመን ኢና ብዙሕ ነገራት ዝኾነ ሕማቕ ነገር ከም ሼር ትጋበር ተዋግዕ ተኾንካ ምስ ትኽክለኛ ሰብና ምፍላጥ እዩ ልቕድም። ልበዓል ታሪክና ንህቦ ምኽሪ ተሃልዩ ኣነ ተትኾን ኢልና ኢና ክንሓስብና ከምዚ ዓይነት ሰብ ወዲ እዩና ከምዚ ዓይነት ወዲ ክመፅእ ተደልዩ ላብ ሓንቲ ጓል መጀመርያ ይፍለጣ እንታይ እያ ትፈቲ እንታይ እያ ትፀልእ። ምክንያቱ ብትፀልኦ ነገር ለይቕልድ ሎ ከይኾን እዚ ሰብ ኣፀባቕኩ ኢሉ ሓደ ሓደ ግዜስ ኣኽቢርካለስ ለይኮን ነገር ክትናገር ትኽእል ኢኻና ይፍለጣ እንታይ ኢለ ዝናንያ ትሰርሖ ነገር እንታይ እዩ ወይ ትምሃሮ ነገር እንታይ እዩ። ምክንያቱ ሳፖርት ልገብረሉ መንገዲ ተሃልዩ በቃ ልኾነ ኮመን ልገብሮም ነገር ይክእልሽ ስለለዎ። ንኣብነት ከዚ ዝፍቅሩ ልገልፀሉ ወይ ዝሓለፈት ምርኣየ ይኾነ እንታይ እያ ትገብር ብስሩ እዛ ሰብስ እንታይ እዩ ለሐጉሳ ዝኾነ ነገር ምምሃር ለሐጉሳ ተኮይኑ ስለ ናይ ዝኾነ ነገር ባዕሉ ምውጋዕ ክኾን ይኽእል እዩ። ሰብ እኮ ስለ ለይንደልዮ ነገር ኣይነዋግዕ ወዶ ስለ ንደልዮ ነገር ኢና ነዋግዕ። ስለዚ ኣትሊስት ወግዖም ለሓደ ልክኾን ኣብ ሓደ ፔጅ ልክኾን ለ ይፍለጣ ብደንቢ። መጀመርያ ግን ኣብ ባዕሉ ለ ይስራሕ በቃ ብጣዕሚ መጀመርያ እሱማ ወ ምስኣ ሰርሐ ኣይሰርሐ ቅርታ ገበረትሉ ኣይገበረትሉ ኦፍ ኮርስ ልክን ትገብረሉ ኢና ንምነ፣ ግን ተለይኮነ ለ ኣብ ህይወት ውስጥ ብጣዕሚ ልድልዮ ነገር እዩ እዚ ነገር እዚ። መጀመርያ በቃ ሰልፍ ኢምፕሩቭመንት የድልዮ እዩ ብደንቢ ኮንፊደንሱ እንትን እኮ ሓደ ኩል ባዕልካ እንታይ እዩ ለለካ ነገር ስለይምፍላጥ እዩ መስለና ኣነ ምሕፋር ሓደ ሓደ ግዜ ወሮ ወይ እምቢ ተበለትንኻ ምናምን ኔጌቲቭ ኔጌቲቭ ነገር ካብ ምሕሳብ እዩ እኮ ወሮ። ግን ተናጊሩ እምቢ ተትብሎ ይሕሾ፣ ምክንያቱ ከስተኻኽል ዘለዎ ነገር ኣስተኻኺሉ ኣትሊስት እዛ ሰብ እዚኣ ኣይናየ ኢሉ ናብ ካሊእ ኢቭን ክሓልፍ። እዚ ግን ገና ልገና ከምዚ እንታይ እዩ ሕልሚ ተፈሪሑስ ከይትሃርስ ከዓ ይሕደር ልበሃል ማለት እዩ። እዚ ገና ልገና ከይሓልም ኢሉስ ከይሃረሰ ልሓድረሉ ሚንስ እዩ እኒኦና። ካብኡ ግን ተናጊሩ ፌስ ጌርካ ማለት በቃ ትጋፈጦ ዶ ድሕሪኡ ዘለካ ነገር ላስተኻኸልካ እዩ። ህይወት ይቕፅል እዩ። ሓደና ፍቕሪ ሪጀክሽን ሪጀክት ስለዝተገበርካ ጎበዝ ሌላ ሓንቲ ፖይንት እንዶ መርሲ ነኺኣታ እኒኣ እንታይ ድዩ በቃ ከምዚ ናይ ክትኾን እኒኦዋ ምናምን ዓይነት ነገር እዩ እኒኦ ካብዚ ቶን ካብዚ ለንበብክናና። ሪሌሽንሽፕ ኣብ ዝተፈላለየ ቦታ ኣብ ዝተፈላለየ ሰብ ንፋለጥ ኢና እና ግዴታ ሓደ ሰብ ስለ ዝፎተኻ በቃ ናይኻ ትገብሮ እኒኤካ ማለትም ኣይኮነ። እዚ ሜንታሊቲ እሱም ክዕቢ እኒኦወና ይሙክር ኣብ ባዕሉ ይስራሕ መጀመርያ ይሙክር እንድሕር ኣይኮነ ግን ዝኾነ ነገር ተማሂሩስ ሙቭ ኦን ይግበር። ምክንያቱ ዓመቲ ፈረቃይ ብጣዕሚ ብዙሕ እዩ። ኣብ ለይድሊስ እዩ ኣባኺኑ ግዜኡ እዩ ኣባኺኑ ብዙሕ ነገር ክገብረሉ ዝኽእል ግዜ እዩ ኣባኺኑ እና ይሞክር ይቅርታ ይበልና። ካብ ቦትኡ ክሓልፍ ተሎ ሲ ኢቨን ሱሳይድ እንትን ንሰብ ዓርሳ ንሰብ ልቐትሉ ተኾንካ ቀቲልካ ተተባሃለ ሲ ፎትያ ናይ ክኾን ተጀሚሮ ብኡ ከቋርፅም ይኽእል እዩ እዚ ነገር እሱና ብጣዕሚ ካብዞም ሓደገኛታት ዝበሃል ፍቕርና ደሲ ልክዕ ከልዮም እኒዎ። ኣይዞም ከምዚ ዓይነት ሰባት ንባዕሎም እዮም ሞር ልጎድኡ ካብ ሰብ ይልቅ፣ ግን ንባዕሉ ልስ ክጉዳእ የብሉ እዩ ናይና እምበይ። እንታይ ጉዳይ ቃ እዛ ለለት ክትጥይቕ እሞ ወይ የስ ወይ ኖ እያ ትበሃል። እዞም ከምዚ እምቢላትኒ ኢሎም ልቐትሉ ከመይ ዓይነት መሲልኪ ኣነስ ሪጀክት ክግበርስ የብለይ ዓይነት ሜንታሊቲ ለለዎም እዮም ማለት በቃ እዚኣስ መን ስለ ዝኾነት ዓይነት ስምዒት ልህልዮም እዮም። እዚ ሞር ንባዕሉ ለምጉዳእ እዩ ክኻድ። ፍቕርም ኣይኮነ ኢና ያቶም እወ። ናይ ኣምለ ይኾነ እዚ ለግን ሞር መጀመርያ ሲፍለጣ ይራያ ይንገራ ሓደ ዓመት ይፈረቃይ ብጣዕሚ ብዙሕ ታይም እዩ ወዲኡ። ኣብዞም ታይም ውስጥ ነጊርዋስ ኣይ በቃ እዛ ሰብ እዚኣ ናየ እያ ይኾነት ኢሉ ኢቭን ወሲኑስ ህይወቱ ዝቕፅለሉ ሞመንት እዩ ነይሩ። ግን ኤጎረ ኢትስ ኦኬ ኣብ ዝሓለፈ ነገር ለለ ድወል ካብ ምግባር መጀመርያ ሀዚ ይቅርታ ይጠይቕ። መጀመርያ ይቅርታ ይጥይቕ ዘለዎ ኣብ ባዕሉ ለይ ስራሕ ይቅርታ ይጠይቕ። እስካብ ተቐበሎ ሶሪ ክብል እኒኦ ብጣዕሚ ክብለኪ ዓብዪ ጥፍኣት እዩ ኣጥፊኡ። በተለይ ለለ ኣብ ናይና ፋሚሊ ማለት ኣነ ተትኾንለይ ኢልካ እንዲኻ ትሪኦ ፋሚሊኻ ምን ያህል ከቢድ ጥፍኣት እዩ። ኣብ ሳሎን ጭራሽ ማለት እዩ። ዓብዪ ዲስሪስፔክት እዩ ማለት ኢቭን ላስ ርግጠኛ ኢሉ ብዙሕ መዓልቲ ናገላመጥዋ እዮም ቀኒዮም ምዃኑ። ኣይርድኡልካ ኢለለ እኮ ዶ? እወ በቃ ዝኾነ መዘዝ ኣምፂእክለይ ክትበሃል። በቃ ከምዚ ኣጥሪፍክኒ ብሰፈር በቃ ከምዚ ስመይ ተላዒሉ ዘይፈልጥ ብሰንክኺ ኢኻ ትበሃልና። ንዓኣ ንፋሚሊ ስለለድፈረ ስለኳሕኪሑ ብምንኳሕኳሕ ንጀምር እሞ ደፊሩ ናብቲ ገዛ ስለዝኣተየ ብይቅርታ ይጀምር። ካብ ግን ከምዚ ዝበልኩና ኣብዚ ኣብ ባዕሉ ብደንቢ ይስራሕ። ዘን ዝሓለፋ እኳስ እዚኣ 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 ገይረ፣ ንዓኺ እኮ ከምዚ ከምዚ ገይረልኺ እየ፣ እዚ ክትሓልፊ ተለኺ ዓመት እዩ ምናምን እኳስ ከምዚኣ ተመላሊሰልኺ እየ፣ ፅዒረልኺ እየ ኢሉ እስኳ ከረድኣ ይኽእል እዩ ዶ? ብኣስቲ ይጀምር። ካብ ቀስ ብቀስ ብምልማድ። ኣት ሳም ፖይንት እኮ ከም ለይደልያ ለያ ትኣምን ንሳ። ምክንያቱ መፂኡ እንታይ እዩ ርእዩኒ ካይዱ እንታይ እዩ በቃ ማለት ኢቭን ዝለሓስቦ ነገርስ ኣይተረዳእይ። ሓደ ሓደ ግዜ ኢቭን ተረዲእካሲ ክግለፀልካ ማለት ልፎትየካ እኮ ትፈልጥ ኢኻ። ይፎትየኪ ኢሉ ኢልካ እኳስ ትሰምዕስ ትደሊ ኢኻ። ጭራሽ እዚ ግን ኢቭን እንታይ ከም ልደልስ ኣይትፈልጢ። ስለዚ ሓደ ከም ዝበለቶ ይቅርታ ይጠይቕ፣ ይንገራ ኤቭሪቲንግ የረድእያ፣ እስካብ ይቅር ትብሎ ማለት እዩ። ኣይ ድሕር እስካብ መጨረሻ ኣነ ልደልዮ ዓይነት ሰብ ይኾንካ ዓይነት ነገር ኢላ ግን ህይወት ይቕፅል እዩ። በቃ ንባዕሉ ኢምፕሩቭ ይግበር። ካሊእ ልኡ ትመስሎ ብምርኣይ ለይኮነ ሀዚ ለግን ሞር ብደንቢ ፈሊጥዋ ልኡ ትመስሎ ሰብ ሰሌክት ይግበር። መስተ ካሊእ እንደገና ሃም መሐብኢ ክጥቀሞ የብለይ። ፍርሕኻ ትጋፈጦ እዩ ለለካ እምበይ መሸፈኒ ይኾነ ወይ መረስዒ ይኾነ። ብምንኳሕኳሕ ለጀመረት ኣብ ካልእ ከይትውዳእ። ያ መስተስ ግዜያዊ መረስዒ እዩ እምበይ መፍትሒ ክኾን ኣይኽእል እዩ ምንም ነገርና። እሱ ተማሂሩሉ ተኮይኑ ህይወቱ ምስክር እዩ። ያ ማለት ኣብ ህይወቱ ዓብዪ ቫልዩ ዘለዎ ነገር ብሰንኪ መስተ እዩ ክገብሮ ኢሉ እኒኦ እና ብተኻለ መጠን ይቅርታ ክትገብረሉ ንምና ንሕና ለ ዝኾነ ኢንቴንሽኑስ ፒውር እዩ ኢለ ስለ ዝሓሰብኩ ማለት እዩ። በዓል ታሪክና ግን ካብ ከምዚ ላኸደሱ ኢሉ ካብ ልሪኣ ዝለባና ዝለኣኾ ፅሑፍ ለኣተት ትነግራ። በቃ ነገር ስቀሊሉ ነይሩ። ወዲያው ምን ነገር እዩ? ክትሪኦ ትኾን እያ። ወርሒ ክልተ ወርሒ ኦብቪየስሊ ክትፈልጦ ትኾን ዶ ግን ተሪኣቶ ምናልባት ተስታውሶ ትኽእል እያ። ተስታውሶ ትኽእል እያ። ኣንሕና ተትንኾን ንገብሮ ነገራት ንእሽተይ ልምንጋር ሞኪርና ኢና። እስኻቱም ኸልብል ነገር እንደገና ኣብ ኮመንት ሴክሽንና ሼር ግበሩና። ፕሮግራምና እዚ ይመስል ነይሩ። ኣብ ቀጻሊ ሰሙን ብኻሊእ ፕሮግራም እስካዕ ንጋነ። ሰላም።